ኣሮን ዓንዳይ ምስ ቅሳነት ገብረ መስቀል። 6:30 ኮይኑ ኣሎ። ዜና እንሆ። ማዕከን መኸተ ኮቪድ-19 ንምስሳን ህዝባዊ ወፈያታት ተገይሩ። ኣብ ዝተፈላለዩ ከባቢታት ዞባ ጋሽ ባርካ ሕድገት ክራይ መንበሪ ኣባይትን ትካላትን ተገይሩ። ኣብ ዞባ ሳይበርያ ናይ ሩስያ ዝተኸስተ ላሕኩ ነዳዲ ከቢድ ሞያዊ ብከላ ኣስዒቡ። መንግስቲ ጀርመን ብሰንኪ ኮሮና ቫይረስ ብከቢድ ተሃስዩ ንዝጸንሐ ቁጠባ ሃገሩ ንምሕዋይ 130 ቢልዮን ዩሮ ሰሊዑ። ዝርዝሩ። ማዕከን መኸተ ኮቪድ-19 ንምስሳን ናብ ውሽጢ ሃገርን ወጻእን ዝነብሩ ዜጋታት ብውልቂ፣ ብስድራ ቤት፣ ብምምሕዳራትን ሃገራዊ ውዳቤታትን ህዝባዊ ወፈያታት ገይሮም። ብመሰረት ዕለታዊ ጸብጻብ ሚኒስትሪ ጥዕና፣ መምሃራን፣ ኣባላት ምሕደራን ሰራሕተኛታትን ቤት ትምህርቲ ኣድያ 100,034 ናቕፋ፣ ትካል ጸባን ውጽኢት ጸባን FAC ደቀምሓረ 5,000 ናቕፋ፣ መዐደሊ ነዳዲ ገብሩ ፍስሓጽዮን 5,000 ናቕፋ፣ መጥሓን እኽሊ ማቱሰላ ፍስሃ ዳዕሮ ጳውሎስ 5,000 ናቕፋ፣ ማሕበር ቅዱስ ሚካኤል ዓዲ ለጎ ነበርቲ ኣስመራ 5,000 ናቕፋ፣ ማሕበር በዓለ ማርያም ዓዲ ፈለስቲ ተቐማጦ ኣስመራ 3,000 ናቕፋ፣ ባር ሞደርና 2,000 ናቕፋ፣ ፓስቸርያ ሞደርና 2,000 ናቕፋ፣ ቤት መግቢ ወርቂ መሶብ 2,000 ናቕፋ፣ ማሕበር ምትሕጋዝ ቅዱስ ኣማኑኤል ደቂ መራጉዝ ተቐማጦ ኣስመራ 1,000 ናቕፋ፣ ማሕበር ምትሕጋዝ ቅዱስ ገብርኤል ኣኽርያ 1,000 ናቕፋ፣ መስተኻኸሊ ጸጉሪ ርእሲ ኣፎም ሃይለ ድማ 1,000 ናቕፋ ወፍዮም። ብተመሳሳሊ ኣብ ንኡስ ዞባ መንደፈራ ምምሕዳራት ከባቢ ሓድሽ ዓዲ፣ ዓዲ ወግሪ፣ ዓዲ ሓሬ ብራኽን ዓዲ ባሪን ነፍሲ ወከፈን 10,000 ናቕፋ፣ ምምሕዳር ከባቢ ገዛ ጎቦ 11,200 ናቕፋ፣ ምምሕዳር ከባቢ ነዊሕ ዝባን 10,200 ናቕፋ፣ ምምሕዳር ከባቢ ኪላውሊዕ 8,100 ናቕፋ፣ ሰራሕተኛታት ምምሕዳር ከተማ ሰገነይቲ 3,322 ናቕፋ፣ ምምሕዳር ከባቢ ሓድሽ ዓዲ ንኡስ ዞባ ሰገነይቲ 9,535 ናቕፋ፣ ምምሕዳር ከባቢ ዓዲ ሓዲት 5,000 ናቕፋ፣ ምምሕዳር ከባቢ ለጎ ሳርዳ 950 ናቕፋ፣ ምምሕዳር ከባቢ ጎበለ 10,000 ናቕፋ፣ ምምሕዳር ከባቢ ዝባን ዝግብ 1,000 ናቕፋ፣ ምምሕዳር ከባቢ ጉይላ ኣሕፈራ 6,000 ናቕፋ፣ ምምሕዳር ከባቢ ድርፎ ድማ 3,000 ናቕፋ ኣብ ሕሳብ ሃገራዊ ባንክ ኣታዊ ገይሮም። እዚ ከምዚ ኢሉ እንከሎ፣ ሰራሕተኛታት መንግስቲ ኣብ ንኡስ ዞባ ኣዶብሓ 5,000 ናቕፋ፣ መቀያየሪ ሞተረ ማይ ሰለሙን ወልዳይ 5,000 ናቕፋ፣ ትካል ማቶኔላ ታረቀ ተኽለ 3,000 ናቕፋ፣ ሳሚ ኤሌክትሮኒክስ ዕዳጋ ሓሙስ 2,000 ናቕፋ፣ ባር ሳባ 3,000 ናቕፋ፣ ባር ሓረጉ ሃይለ 2,000 ናቕፋ፣ ጽገ ደብረጽዮን ኮስሞቲክስ 2,000 ናቕፋ፣ ዱባይ ኤሌክትሮኒክስ 2,000 ናቕፋ፣ ትካል መጥሓን እኽሊ ዛይድ ስዩም ሸኻ ወዲ ብስራት 1,000 ናቕፋ፣ ማእከል ሞያዊ ስልጠና መድረኽ 1,000 ናቕፋ፣ መሰልጠኒ ስነ ጽባቐ ጸጉሪ ሰሰን 500 ናቕፋ፣ ትካል መሸጣ ናይ ጽሕፈት መሳርሒ ነገሰት ወልዱ 500 ናቕፋ፣ ብሕታዊ ኩባንያ ኤዲኮ 500 ናቕፋ፣ ከምኡውን ድኳን ምሕረት ካሕሳይ፣ ድኳን ቀሺ ግርማጽዮን፣ ድኳን ህይወት ነጋሲ፣ ድኳን መረሳ ፍስሃየ፣ ድኳን ለተብርሃን ኣብርሃን ድኳን ሰናይትን ነፍሲ ወከፎም 500 ናቕፋ ኣበርኪቶም። ኣብ ዝተፈላለዩ ከባቢታት ዞባ ጋሽ ባርካ ብምኽንያት ለበዳ ኮሮና ቫይረስ ዕለታዊ ንጥፈታቶም ኣቋሪጾም ኣብ ገዝኦም ኮፍ ዝበሉ ከጋጥም ንዝኽእል ማሕበረ ቁጠባዊ ጸገማት ንምቅላል ናይ መንበሪ ኣባይትን ትካላትን ክራይ ሕድገት ይግበረሎም ኣሎ። ኣብ ባረንቱ ኣቶ ኣስፋሃ ዘርኣይ ክልተ ትካላቱ ንዝተኻረዩ ነናይ ክልተ ወርሒ፣ ኣቶ ሃብተወልድ ወልዳይ ኣርባዕተ ድኳናትን ሓደ ቤት መግብን መስተን ትካላቱ ንዝተኻረዩ ስግኣት ለበዳ ቫይረስ ካብ ሃገርና ክሳብ ዝቕንጠጥ፣ ወይዘሮ እሙና መሓመድ ሓደ ድኳንን ሰለስተ መንበርን ንዝተኻረዩ ነናይ ሓደ ወርሒ፣ ነባሪት መንደፈራ ወይዘሮ ዑቕባ ገብረትንሳኤ ኣብ ባረንቱ ዝርከብ ገዝኣ ንዝተኻረዩ ሰለስተ ዜጋታት ነናይ ሓደ ወርሒ፣ ነባሪት ኣስመራ ወይዘሮ ንጽህቲ መንግስተኣብ ኣብ ባረንቱ ዝርከብ ትካል ቤት መግብን መስተን ኮሮና ቫይረስ ካብ ዝተኸስተሉ ክሳብ ወርሒ ሰነ ሕድገት ክራይ ገይሮም። ነባሪት ከተማ ቁርደት ወይዘሮ ዛህራ ዓብደልቃድር ንኣርባዕተ ተኻረይቲ ክሳብ ለበዳ ኮሮና ቫይረስ ዝጠፍእ፣ ተቐማጢት ኣስመራ ወይዘሮ ኣብርሀት ኣርኣያ ኣብ ተሰነይ ዝርከብ ትካላ ንዝተኻረየ ናይ ክልተ ወርሒ ካብ ክፍሊት ክራይ ነጻ ክብልዎም ከለዉ፣ ወናኒ ሆቴል ኮስቲና ተሰነይ ሓደ ክፍልን ጀነሬተርን፣ ሃማማተ ንዞባ ተሰነይ ንመጎሳጎሲ ምክልኻል ቫይረስ ኮሮና ክጥቀመሉ፣ ነባሪ ከተማ ተሰነይ ኣቶ ሚካኤል ተኽለ ድማ ኣብታ ከተማ ዝርከብ መኻዚንኡ ለበዳ ኮሮና ቫይረስ ክሳብ ዝጠፍእ ምምሕዳር እቲ ንኡስ ዞባ ክግልገለሉ ፈቒዶም። ብዘይካዚ ነባሪ እምባደርሆ ኣቶ ክፍለጽዮን መሓሪ ኣብ ሻምብቆ ዝርከብ ገዝኡ ንዝተኻረዩ ሰለስተ ዜጋታት ናይ ክልተ ወርሒ፣ ኣብ ማይ ድማ ዝቕመጥ ኣቶ ተስፉ ርእሶም ድማ ኣብ ሻምብቆ ዝርከቡ ክልተ ትካላቱ ንዝተኻረዩ ናይ ሰለስተ ወርሒ ክፍሊት ክራይ ገዲፎምሎም። ኣብ ሓጋዝ ማእከል መዘናግዒ መንእሰያት ንምምዕባልን ንምስፋሕን ጻዕርታት ይካየድ ኣሎ። ሓላፊ ቤት ጽሕፈት ሃማማተ ኣብቲ ንኡስ ዞባ ንኤረና ኣብ ዝሃቦ ሓበሬታ፣ እቲ ማእከል መንእሰያት እናተዘናግዑ ፍልጠት ዝቐስምሉን ዓቕምታቶም ዘበርኽሉን ንጥፈታት ከም ዝካየዶ ብምጥቃስ፣ ኣብዚ ግዜ እዚ ብተበግሶ መንእሰያትን ግዱሳት ዜጋታትን ዝነበሩ ሕጽረታት ናይ ምምላእ ተበግሶታት ከም እተወስደ ሓቢሩ። ወለዲ ብወገኖም ነቲ ማእከል ንምምዕባል ኣበርክቶ ንዝገበሩ ድሕሪ ምምጓስ፣ ደቆም ነቲ ማእከል ብግቡእ ብምጥቃም ሙያዊ ዓቕሞም ከበርኹ ጸዊዖም። ማእከል መንእሰያት ንኡስ ዞባ ሓጋዝ ዝተፈላለየ ንጥፈታት ዝካየደሉ ኣዳራሽ፣ ቤት ጽሕፈት፣ ክፍሊ ኮምፒተር፣ ቤት ንባብ፣ ሜዳ ንጥፈታት ስፖርትን ቤት ሻህን ዘጠቓልል ኮይኑ፣ ዋሕዲ ዕጥቂ ካብ ቀንዲ ጸገማቱ ኮይኑ እዩ ጸኒሑ። እዚ ድምጺ ሓፋሽ ኤርትራ እዩ። ዜና ወጻኢ። ኣብዚ ሳልስቲ እዚ ኣብ ዞባ ሳይበርያ ናይ ሩስያ ዝተኸስተ ላሕኩ ነዳዲ ከቢድ ሞያዊ ብከላ ኣስዒቡ። እቲ ክስተት ኣብቲ ከባቢ ዝርከብ ትካል ነዳዲ ሃንደበት ድሕሪ ምህማሙ ከም ዝሰዓበ እዩ ዝግለጽ ዘሎ። ኣስታት 20,000 ቶን ነዳዲ ኣብ ጥቓ እቲ ትካል ናብ ዝርከብ ሩባ ከም ዝለሓቖ ዝሕብሩ ሰብ መዚ ሩስያ፣ ንምንጽሁ ነዊሕ ግዜን ገዚፍ ባጀትን ክሓትት ከም ዝኽእል ኣሚቶም ኣለዉ። ብሰንኪ እቲ ተርእዮ ህጹጽ ናይ እዋን ሓደጋ ድንጋገ ዝኣወጀ ፕረዚደንት ሩስያ ቭላድሚር ፑቲን፣ ጠንቁ ንምፍላጥ ጽዑቕ ምርመራ ክካየድ ኣዚዙ ኣሎ። ብመሰረት ሓበሬታ ሰብ መዚ ሩስያ፣ ኣካያዲ ናይቲ ትካል ኣብ ቀይዲ ኣትዩ ከም ዘሎ ተፈሊጡ። እቲ ላሕኲ ኣቐዲሞም ኣብ ሩስያ ካብ ዘጋጠሙ ተመሳሰልቲ ሓደጋታት መበል ካልኣይ ከም ዝስራዕ ጸብጻባት ይጠቕሱ። መንግስቲ ጀርመን ብሰንኪ ኮሮና ቫይረስ ብከቢድ ተሃስዩ ንዝጸንሐ ቁጠባ ሃገሩ ንምሕዋይ 130 ቢልዮን ዩሮ ከም ዝሰልዐ ቻንስለር ኣንገላ መርከል ብ3 ሰነ ገሊጻ። ቻንስለር መርከል ኣብ መግለጺኣ፣ እቲ ተሰሊዑ ዘሎ መጠን ገንዘብ ብሰንኪ እቲ ለበዳ ተዓጽዮም ንዝጸንሑ ትካላት ብምድጋፍ ንዝተዳኸመ ቁጠባ ንምብርባር ክውዕል ምዃኑ ኣረዲኣ። ብዘይካዚ፣ ገለ ክፋል ናይቲ ባጀት ብሰንኪ ሕማም ኮሮና ቫይረስ ንዝተጸገማ ስድራ ቤታት ኣብ ምርዳእ እውን ከም ዝውዕል ተገሊጹ። ኣብ ጀርመን ኣብ ወርሒ ሚያዝያ 5.8 ሚእታዊት ዝነበረ መጠን ሽቕለት ኣልቦነት ኣብ ወርሒ ግንቦት ናብ 6.3 ሚእታዊት ከም ዝደየበ ጸብጻባት የረድኡ። ኣብታ ሃገር መጠን ሓድሽ መልከፍትን ሞትን እናጎደለ ኣብ ዝመጸሉ ዘሎ እዋን፣ ንምቁጽጻር እቲ ሕማም ብዝተወስደ ስጉምትታት ተዓጽየን ዝጸንሓ ትካላት ካብ ዝሓለፈ ወርሒ ግንቦት ስርሐን ከም ዝጀመራ ይፍለጥ። ጀርመን ብሰንኪ እቲ ለበዳ ኣብ ታሪኽ ሪኣቶ ዘይትፈልጥ ቁጠባዊ ዝሕታለኣ ከጋጥማ ከም ዝኽእል እዮም ክኢላታት ቁጠባ ዝገልጹ ዘለዉ። ዜና ንምዝዛም ኣርእስታቱ። ማዕከን መኸተ ኮቪድ-19 ንምስሳን ህዝባዊ ወፈያታት ተገይሩ። ኣብ ዝተፈላለዩ ከባቢታት ዞባ ጋሽ ባርካ ሕድገት ክራይ መንበሪ ኣባይትን ትካላትን ተገይሩ። ኣብ ዞባ ሳይበርያ ናይ ሩስያ ዝተኸስተ ላሕኩ ነዳዲ ከቢድ ሞያዊ ብከላ ኣስዒቡ። መንግስቲ ጀርመን ብሰንኪ ኮሮና ቫይረስ ብከቢድ ተሃስዩ ንዝጸንሐ ቁጠባ ሃገሩ ንምሕዋይ 130 ቢልዮን ዩሮ ሰሊዑ። ዜና ተፈጺሙ።